ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 34 ክፋል። ሚያ ንናታን ብሕማቕ ምሕደርኡ ክትወቕሶ ጀመረት። ቁሩብ ጥራሕ ተጸበ። ሎሚ ደው ካብ ዘየበልናያ ኣብ መጻኢ ከይትሓስቦ። ኣምበር ነቶም ኣብ ጎና ዝካትዑ ዝነበሩ ብንዕቀት ብጎቦ ዓይና ጠመተቶም። ሚያ ከም ሓያል ማናጀር ኣይኮነትን ድያ ትሕሰብ? ዕላል ምስ ውሽጣ ቀጸለት። ኣማ ማዕረ ክንድኡ በላሕ ኣይኮነትን፣ ግን ኩሉ ሰብ ዋላ ኣነ ልዕሊ ዓቐን ስለ ዘነኣኣስናያን ስለ ዘይተጠንቀቕናን እዩ። ብዘይ ብኡ ኣምበር ክሳብ ምስ ብሉጻት 10 ቦታኣ ዘውሓሰት፣ ኣማ ንኽትዕወት ክንዲ ዝጸዓረት እንተጸዓረት ትርጉም የብሉን። ርግጸኛ እያ ንኣማ ከም ትስዕራ። ሰለስቲኦም ንኣማ ከጸልምዋ ከም ዝፈተኑን ከም ዝፈሸሉን ዝገልጽ ወረ ናብቶም ኣብቲ ኣዳራሽ ዝነበሩ ኣጋይሽ ቀልጢፉ ተዘርግሐ። ናታን ናብተን ብንዕቀት ዝጥምትኦም ዝነበረ ኣዒንቲ ኣጋይሽ ምስ ጠመተ፣ ሕርቃኑ ንኽገትእ ብዝከኣሎ ጸዓረ። ብደረጃ ዕቤት ካምፓኒኦም ዝተመደበሎም ኮፍ መበሊ ኣብ ድሕሪት ረኸብዎ። ኮፍ ምስ በሉ፣ ኮፍ መበሊኦም ንግዚኡ ካብ ኣዒንቲ እቶም ኣጋይሽ ዝኽውለሎም ብምዃኑ ሩፍታ ተሰምዖም። ኮፍ ምስ በሉ፣ ዘይተጸበይዎ ነገር ዝረኣይዎ እንተነይሩ፣ ኣማ ኣብ ቅድሚት ኣብ ካልኣይ ሪጋ ኮፍ ኢላ ብምንባራ እዩ። ብጸጋማ ጆርጅ፣ ብየማና ሓደ ካብ ደያኑ ናይ ብሉጻት 10 ሞዴላት እዮም። እዚ ዳኛ እቲ ምስ ኣምበር ዝደቀሰ እዩ። ኣዒንቲ ኣምበር ፈጠጡ። ኣማ እንታይ ዓይነት ዕድል እዩ ዘለዋ? ብቁጥዐ ንውሽጣ ሓተተቶ። ወላ እኳ ኣማ ምስቲ ሰብኣይ ሌላ ከም ዘይብላ ትፈልጥ ትኹን፣ ግን በቲ ዝፈጸመቶ ክሕደት ሙሉእ ቅሳነት ክስምዓ ኣይከኣለን። ኣምበር፣ እንታይ ትኾኒ ኣለኺ? ኣእዳውኪ ይርህድ ኣሎ። ናታን ሓተታ። ኣምበር ፍሽኽ እናበለት፣ ወላ ሓንቲ ኣይኮንኩን፣ ጥራሕ ቁሩብ ተጨኒቐ ኣለኹ። እቲ ድሙቕ ብራይት ናይት ጋላ ከም መኽፈቲ ስነ ስርዓት ናይቲ ዓመታዊ ብሉጻት 10 ሞዴላት ዝሽለማሉ ጽምብል ስለ ዝሕሰብ፣ ካብ ህቡባት ሰባት ውሑዳት እዮም ተሳተፍቲ ነይሮም። እዞም ሰባት ካብ ክልቲኡ ናይ ሞዴልን ፋሽንን ኢንዳስትሪ እዮም። ኣማ እቲ ናይ መድረኽ ኣሰናዳኢ ንክኸፍቶ ዘረባ ምስ ጀመረ፣ ኣቓልቦኣ ናብኡ ገበረት። ኣብዛ ህሞት እቲ ኣብ ጎና ዝነበረ ዳኛ ብኣእጋራ ተመሰጠ። ማርክ ዊትከር ሓላፍነታዊ ዘይምዃኑ ፍሉጥ ብምንባሩ እያ ኣምበር ክትዕወተሉ ክኢላ። ማርክ ዊትከር ኪንዮ ምርኣይ ቀጸለ። ሚስ ሚለር፣ ብጣዕሚ ጽብቕቲ ኢኺ። ብዛዕባኺ ዝተጻሕፉ ጽሑፋት ከንብብ ቀንየ ኣለኹ። ኣዚኺ ሞራል ዘለኪ ሞያዊት ኢኺ። ኣብ መጻኢ ዝያዳ እዚ ዘለኽዮ ከም ትዓብዪ ርግጸኛ እየ። ገለ መላለዪ ዝኾኖ ሓሳብ ሃበ። ኣዘራርብኡ ካልእ መልእኽቲ ከም ዘለዎ ብቐሊሉ እያ ተረዲኣቶ። የቐንየለይ ስለቶም ጥዑማት ቃላትካ። ሚስተር በነዲክት ኣቓልቦ ናይቲ ዳኛ እንታይ ምዃኑ ምስ ተረድኦ፣ ንመንኩብ ኣማ ተንኮፎ። ኣማ፣ ንሚስተር ዊቲከር ገለ ሕቶታት ዝሕተት ኣለኒ። እስከ ቦታ ቀይርኒ። ሚስተር ጆርጅ ብተዘዋዋሪ ካብዚ ተኣፋፊ ኩነት ንኸናግፋ ይፍትን ከም ዘሎ ምስ ተረድኣቶ፣ ቅድሚ ምቅይያሮም ድሙቕ ክምስታ መጠወትሉ። ጆርጅ ኣማ ብሩህ መጻኢ ዘለዋ ሞራላዊት በዓልቲ ሞያ ምዃና ይፈልጥ እዩ። ስለዚ ኣብዚ ጽምብል ብዛዕባኣ ዝኾነ ኣሉታዊ ዜና ክስራሕ ድላይ የብሉን። ማርክ ነታ ንመደቡ ክትስዕብ ዘይመረጸት ኣማ ብጎቦ ዓይኑ ጠመታ። ምስ ኣምበር ኣብ ሓደ ካምፓኒ ከም ዝሰርሓ ይፈልጥ እዩ። ኣምበር ብቐሊሉ ኣብ ዓራት ክትድይብ እናኸኣለት፣ ስለምንታይ ኣማ ኣይኮነን ንኽትድይብ ንኽትቀርባ እሾኽ ኮይና? ርእይትኡ ብውሽጡ ኣሰላሰለ። ኣብ ቀረባ ግዜ እግራ ክትተክል ዝጀመረት ግዜኣ ዝሓለፋ ሞዴል ዶ ኣይኮነትን እያ? ኣማ እንታይ ከም ዘጋጠመ ከም ዘይትፈልጥ ኮይና ኣቓልቦኣ ናብ መድረኽ ጥራሕ ገበረቶ። ብውሽጣ ግን ሓደ ካብ ላዕለዎት ዲያኑ ናይ ሞዴል ከም ዘቖጥዐት ትፈልጥ እያ። ኣምበር ብድሕሪት ኮይና ኩሉ ምንቅስቓሳቶም ትከታተሎ ነበረት። እቲ ዘይሓላፍነታዊ ኣረጊት ንኣማ ዓይኑ ከም ዘውደቐላ ኣስተውዐለትሉ። እንድሕር ደኣ ኣማ ነቲ ኣነ ዝሓለፍክዎ መገዲ ክትሓልፎ ወሲና፣ ብውሽጣ ተንተነት። ከም ደጊማ ኣብ ቅድመይ ክትጸንሕ እያ ማለት እዩ። ክትውዕሎ እውን ትኽእል እያ። መን ደሎ እዩ ብኣቋራጭ ኣብ ዝብጻሕ ክበጽሕ ዘይደሊ? ኣዒንታ ኣጨምተለቶ። ንምንታይ እያ ግን ብኹሉ ነገር ኣንጻረይ ትቃለስ ዘላ? ኣብ መድረኽ እቶም ኣሰናዳእቲ ሓደ ብሓደ ዘስሕቕ ዕላላት እናኣዕለሉ ንተዓዘብቶም ተዋሕ የብልዎም ነበሩ። ድሕሪ ኣቦ ወንበር ናይቶም ኣካየድቲ ሽማግለ ቃል ምስምዑ፣ እቲ ጽምብል ብወግዒ መጋረጅኡ ከም ዝተቐንጠጠን እቲ ፍሉይ ጋሻ እውን እናኣተወ ምዃኑ ተሓበረ። ኤሪክ፣ ኤሪክ! ኣማ ስም በዓል ቤታ ብልባ እናድመጸት ጨደረት። ብቐሊሉ ዘይብጻሕ፣ ኩሉ ሰብ ብኽብሪ ዝጥምቶ ወናኒ ዓቢ ዝና እዩ። ብዘይ ምግናን፣ ዳርጋ ልዕሊ ኩሎም ቶም ህቡባት ሰባት ብኽብሪ ዝጥመት ሰብ እዩ። ካብዞም ኣብዚ ጽምብል ተኣኪቦም ዘለዉ እውን እቲ ኣውራ ልዑል ክብሪ ዘለዎ እዩ። ወላ እኮ ከም ዝተመርዓዉ ዝፈልጥ ሰብ እንተዘየለ፣ ኤሪክ ሎሚ ለይቲኡ ንመጀመርያ ግዜ ምስ በዓልቲ ቤቱ ኣብ ሓደ ጽምብል ብወግዒ ተራኺቡ ዘሎ። ወላ እኮ እቲ ኣሰናዳኢ ነቲ ጋሻ ከላልዮ ዘረባ ኣብ ምጅማሩ እዩ እምበር፣ ተዓዘብቲ ግን ብጣቕዒትን ውጫጨን ክሰምዕዎ ኣይከኣሉን። እቲ ኣሰናዳኢ ክሳብ ተዓዘብቱ ዝረግኡ ፍሽኽታ ኣሰንዩ ተጸበየ። ጸኒሑ ዘረብኡ ቀጸለ። ጋሻና ዝያዳ ከዋኽብትን ህቡባትን ህቡብ ሰብ እዩ። ጋሻና ኣካየዲ ስራሕ ኮላይዶስኮፕ ኢንተርቴይንመንት ሚስተር ኤሪክ ሮበርትስ እዩ። ንስም ኤሪክ ብፍሉይ ዓው ኢሉ ኣድመጻ። ብጣቕዒትን ሆይሆይታን ገዛ ኣንጎድጎደ። ልክዕ እቲ ኣሰናዳኢ ካብ መድረኽ ምስ ተኣለየ፣ ርእሰ ተኣማንነት ብዘለዎ ኣሳጉማ ኤሪክ ናብቲ መድረኽ ተቐልቀለ። እቲ ዕትርትር ዝበለ ቅርጺ ኣካላት ዝያዳ ካልእ ግዜ ዓንቲሩ ተራእየ። ልዕሊ ኩሉ መንፈሳዊ ትርኢቱን ጸዓቱን ከም ናይ ንጉስ ነበረ። ልክዕ ዝያዳ ማንም ፍጡር ንማንም ፍጡር ንኽገዝእ ዝተወልደ ንጉስ፣ ከም ናብ ልዕሊ ንኡ ዝቐርብ ፍጡር ከም ዘየለ። ኤሪክ ቅድሚ ምስ ኣማ ዓይኒ ንዓይኒ ምግጫዉ ነቲ ክፍሊ ብጠመተ ዞሮ። ድሕሪ ንሓጺር ግዜ ስምዒታቶም ብኣዒንቶም ምርጻሙ፣ ኤሪክ ናብ ካልእ ጠመተ። ሚስተር ሮበርት፣ ቃልካ ክተስምዓና መድረኽ ናባኻ እዩ። ኣሰናዳኢ መድረኽ ማይክሮፎን እናኣቐበሎ ተዛረበ። እናተቐበሎ ኣዒንቱ ሰማ ኣበለን። ኣብ የማነይቲ እዝኑ ዘላ ጥረ ከም ጸሊም ኣልማዝ ኣንጸባረቐት። ማይክሮፎን ናብ ኣፉ ኣቕሪቡ ተዛረበ። ማዕጾ ኮላይዶስኮፕ ኩሉ ግዜ ንዕዉታት ሰባት ክፉት እዩ። በዛ ሓንቲ ሙሉእ ሓሳብን መግለጽን ነቲ ኣብኡ ዝነበረ ተዓዛቢ ሓደ ዓቢ መልእኽቲ ኣሕለፈ። ኮላይዶስኮፕ ነቶም ብሉጻት ኣርቲስት ጥራሕ ከም ዝቕበል፣ ማዕረ ማዕሪኡ ነቶም ናይ ካምፓኒኡ ኣርቲስት ኣኣብ ዓውዶም ብሉጻት ምዃኖም ይገሊጹሎም። ብዘይ ብኡ እቲ ዘይጸዓድ በዓል ኣፈ ታሪክ ኢንዳስትሪ ዝኾነ ኮላይዶስኮፕ ብድሕሪኦም ከም ዘሎ ሓቢርዎም። ንመልእኽቱ ዝሰምዐት ኣማ የተባብዓ ከም ዘሎ ጌራ ተረድኦቶ። ብሞያኣ ጸብለል ኣብ ዝበለትሉ ጥራሕ እያ ምስ ዝደለየታ ኢንተርቴይንመንት ክትጽንበር ትኽእል። ሚስተር ሮበርት፣ ኣሰናዳኢ መድረኽ ጣልቃ ኣተዎ። ኣከዳድናኻ ምስ ናይ ሚስ ሚለር ኣከዳድና ፍጹም ካብ ምምስሳሉ ዝተላዕለ ኣግርሞተይ ክሓብኦ ኣይከኣልኩን። እቲ ኣሰናዳኢ ካብ ጽባቐ ክዳን ኣማ ዝተላዕለ ከም ፕሪንት እዩ ንኽዳና ኣብ ርእሱ ተወቂጥዎ ጸኒሑ። ብዘይ ብኡ ኣብ ጥቕኡ ኮፍ ኢላ ብምንባራ ብናይ ሰብ ምጥማት ጥራሕ ንተመሳሳልነት ክዳኖም ብቐሊሉ ከስተውዕለሉ ይኽእል እዩ። ኣማ ስማ ንኽርቋሕ ትጽቢት ኣይነበራን። ንገለ ህሞት ድሕሪ ምድራቕ ፍሽኽ እናበለት ካብ ዝነበረቶ ተስአት። "ናይ ብሓቂ ደስ ዝብል እዩ" ኣማ መለሰት። ኩሉ ሰብ ኤሪክ ከም ንኣብ ዘይፈረሱ ተወጢሑ ረኣዩኑ ረኣዩኑ ዝብል ሰብ ገይሩ ዝጸልኦ ሰብ ከም ዘይብሉ ይፈልጡ እዮም። ኩሎም ብውሽጦም ኣማ ኮነ ኢለ ድያ ጠመት ንኽትረክብ ምስ ናቱ ዝዛመድ ክዳን ተኸዲና መጽያ? ንሱ ኸ እንታይ ክብል እዩ? ዝብል ሕቶ ብውሽጦም ኣልዐሉ። ኩሎም ከምቲ ዘየለ ገይሩ ንኸዋርዳ እዮም ዝጽበዩ ነይሮም። ኣብቲ ኣዳራሽ ዝነበሩ ኣጋይሽ ናብ ኣማ እናጠመቱ መወዳእታ ዘይብሉ ዝመስል ሕሹኽታ ተተሓሕዝዎ። "እዚኣ እታ ምስላ ኣብ ገበር መጽሔት ሰክሪት ብምህላው ኣብዚ ግዜ ሃቢባ ዘላ እንድያ?" "እዋ፣ ንሳ እያ።" "መጠን ዘለዎ ሰሓብነት እንተለዋስ ውዲታ ብቐሊሉ ዝሰምረላ መሲልዋ። ሚስተር ሮበርት ኣብ ዘይፈረሶም ንዝውጥሑ ሰባት ኣዝዩ ከም ዝጸልእ ዝነግራ ሰብ የለን ድዩ? እሞ ኸኣ ኣብ ፈረሱ እያ ክትውጣሕ ትፍትን ዘላ። ምስክነይቲ፣ ባዕላ እያ ነዛ ውርደታ ዓዲማታ። ሎሚ ደኣ ገለ እንዲ ከርእየና? ተዓዘብቲ ጥራሕ ንኹን። ዘለዋ ዘይብላ ክንሳስ ያኸ ማዕረ ክንዱ ክትዕነን ተራእይዋ። ኩሉ ሰብ ከመይ ገይሩ የዋርዳን ገጻ ከሰል ትኽደንን ንኽርእዩ ዝጽበ ነይሩ። ሚያ ናታንን ኣምበርን በብውሽጦም ብዘይቃል ዓለሉ። እንድሕር ደኣ ኣማ ንኣካይዲ ስራሕ ኮላይዶስኮፕ ኣቖጢዓቶ፣ ኣብ ሙሉእ ኢንዳስትሪ ኣብ ብላክ ሊስት እያ ክትኣቱ። እዚ ማለት ጠቕሊሎም ግሎባል ክገብርዎ ዘይክእሉ ዕንወት እዩ። ናታን ብደስታ ተመሰጠ። ኤሪክ ኣብ መድረክ ኮይኑ ኣራእስ ኩሎም ተዓዘብቲ ንኣማ ከዋርዳ ይጽበ ከም ዘሎ ብቐሊሉ ተሰዊጥዎ እዩ። እንተኾነ ዕድል ኣይገበሩን። ሰበይቱ መስሓቅ ጓማማት ክትከውን ፍቓደኛ ኣይኮነን። ፎኪስ ፍሽኽታ ፍሽኽ ድሕሪ ምባል ቃሉ ኣስምዐ። "ተስፋ ይገብር እዚ ኣጋጣሚ ብተደጋጋሚ ከጋጥም። ድሓር ከኣ እኮ ሚስ ሚለር ኣዝያ ጽብቕቲ እያ።" ንመልሱ ዝሰምዑ ኣጋይሽ ስለምንታይ ከም ትጽቢቶም ዘይመለሰ ብኣግርሞት ሰንበዱን ንሓድሕዶም ተጠማመቱን። ቃላቱ ሕውነታውያንን ትሕትና ዘለዎም ርጉኣትን እዮም። ነፍሲ ወከፍ ቃላት ናይ ቃል ዓለም ዘይኮነ ናይ ልቢ ውዳሴ እዩ። ነዊሕ ከይጸንሑ ንሓደ ካብ ሕቶታቶም ተመለሰሎም። ምናልባት ኣማ ንተሓጋገዝቲ ኤሪክ ኮነ ቀረብቱ እንታይ ዓይነት ክዳን ከም ዝለብስ እንተሓቲታቶም ነይራ፣ ኤሪክ ብቐሊሉ ሸለል ኣይምበላን። ስለዚ ኣጋጣሚ እዩ ከም ናቱ ክዳን ለቢሳ። ጽቡቕ ኣጋጣሚ እዩ። እዚ ከምዚ ኢሉ ከሎ ኣማ ነዚ ኣጋጣሚ ክትስዕቦ ኮነ ናይ ምክልኻል መንፈስ ከተርኢ ኣይፈተነትን። በዚ ጠባይ ብኩሎም ተዓዘብቲ መጎስ ረኸበትን ምቕልል በለቶምን። ብዘይ ተወሳኺ መግለጺ ድሙቕ ክምስታ ለጊሳ ኣብ ኣጋይሽ ዘይሃስስ ምስሊ ገዲፋ ኣብ ቦታኣ ኮፍ በለት። ኩሉ ሰብ እቲ ኣጋጣሚ ተፈጺሙ እናበለ ሃንደበት ኤሪክ ዘረባ ቀጸለ። "ምንቅስቓሳት ሚስ ሚለር ኣብ ምርኢት በላሚ ሾው ኣብ ብሮክሊን ሲቲ ሰንተር ይዝክሮ እየ። ተስፋ ይገብር ኣበርቲዕ ክትጽዕሪ ክትህልዊ።" ዘረብኡ ንኹሉ ሰብ ኣፍዘዞ። እታ ኣብታ ኣጋጣሚ ክከላኸለላ ኩሎ ዝተዘርግሐት ቪድዮ ክሳብ ሕጂ ኣብ ማሕበራዊ መራኸቢታት ብህይወት እያ ዘላ። ስለዚ ከም ዘይፈልጣ ኮይኑ ክቐርብ ኣይፈተነን። ከምኡ እውን ኣበርቲዓ ንኽትሰርሕ ብምሕባሩ ትካሎም ምስ ኣዝዮም ሓያላት ኣርቲስት ጥራሕ ዝሰርሕ ትካል ብምዃኑ ምስኦም ንኽትሰርሕ ዝኾነ ኣቋራጫዊ ዕድመ ኣየቕረበላን። እዚ ማለት እውን ኣብ መጻኢ ዕድመ ኣየቕርበላን ማለት ኣይኮነን። ከምኣ ዝበላ ሞዴላት ንነብሰን ብሞራላዊ ሞያ ዝሓጽርኣ ብሩህ መጻኢ ዘለወን። ዝኾነ ሰብ ዕቤታ ኣበይ ድረት ክግምት ዝኽእል የለን። ኩሎም ትካላት ናይ ኢንዳስትሪ ፋሽን ንኣማ ተመሲጦም ጠመትዋ። እንተ ኣማ ግን ብተስፋ ቁረጽ እያ ንኤሪክ ጠሚታቶ። ኣብ ጉዳያታ ጣልቃ ከይኣቱ ቃል ኣትዩላ ክንሱ ነህለ ዝናኣ ሓፍ የብሎ። ኤሪክ ጠመታ። ደጊሞም ከም ናይ ሎሚ ብሓደ ዝሳተፍሉ ጽምብል ስሕት ኢሉ ከጋጥም እዩ ዝኽእል። ብሕጂ መዓስ ከጋጥም ይኽእል ኣይፍለጥን እዩ። ንበዓልቲ ቤተይ እንተወደስክዋ እኮ ጸገም የብሉን። ሓቀይ እንዴ? ንውሽጡ መጎቶ። ብዘይ ብኡ ካብ ሓቂ ሓሊፉ ምዝራብ ዝፈጠሮ ኣጋንኖት ኣይነበሮን። ዝጭበጥ ሓገዝ ኣይገበረላን። ነቶም ኣለይቲ መድረኽ ኣማ ብምቕሉልን ሕውነታውን ኣጠማምታ ኣማረኸቶም። ኣቐዲሞም ግሎባል እንታይ ዓይነት ኣተሓሕዛ ሒዞማ ምስክር ብምንባሮም ብገለ ዘሐጉስ ነገር ክድብስዋ ደለዩ። እታ ጓል ኣንስተይቲ ኣላይት መድረኽ ዘለዋ ጸዓት ኣኻኺባ ተዛረበት። ሚስተር ሮበርት፣ እዚ ኣጋጣሚ ኣቓልቦና ካብ ወሰደ ንምንታይ ብሓደ ጎኒ ንጎኒ ተሳኢልኩም ብሓጎስ ከም ዝዕጾ ዘይንገብሮ? ብሓደ ስእሊ እቶም ተኣኪቦም ዝሰምዑ ዝነበሩ ዋዕዋዕ በሉ። ምስ ናይ ኮላይዶስኮፕ ኩሉ ክገብር ዝኽእል ንጉስ እያ እኮ ትዛረብ ዘላ። ኦስካር ንዝተዓወተ ኸማን ከምኡ ኣይትብለሉን። እዛ ኣላይት መድረኽ ስራሓ ኣይትደልዮን ድያ? እቲ ደው ኢሉ ክሰምዕ ዝጸንሐ ወዲ ተባዕታይ ኣላይ መድረኽ ኩነታት ስክፍታ ክፈጥረሉ ስለ ዝጀመረ ኣብ መንጎ ኣትዩ ከተሃዳድኡ ወሰነ። ግን ቅድሚ ምዝራቡ ሓደ ሓፊስ ድምፂ ቀደሞ። ኣብ ተመሳሳሊ ኤሪክ ክምልስ ክዳሎ ምስ ረኣይዎ ኩሎም ጸጥ በሉ። ፍሽኽ እናበለ፣ "እዚ ኣጋጣሚ ብሕጉስ መንፈስ ንኽዕጾ ኣይጸልኦን እየ። ብጣዕሚ ጽቡቕ።" ኣላይት መድረኽ ዘረባኣ ክምስተኣሰንያ እናቐጸለት መቓልሕ ናብ ኩሉ ኹርናዓት እቲ ክፍሊ ኣጋውሐቶ። "በዚ ኣጋጣሚ ምስ ሚለር ብኽብረት ክደኣ ናብ መድረኽ ዘይትድይብልና?" ኣማ ናብተን ኣብ ከባቢኣ ብቕንኢ ዝጥምታኣ ዝነበራ ኣዒንቲ እናጠመተት ዘለዋ ትብዓት ኣኻኸበት። ትሰማማዓሉ ኣይትሰማማዓሉ ካብ ሕሜታ ከም ዘይትተርፍ ስለ ዝተረድኣ ነዚ ምስ ኤሪክ ናይ ምስኣል ዝተፈጥረላ ዕድል ተኣብየሉ ምኽንያት ኣይተረኣያን። ስለዚ ብህድኣት ካብ ዝነበረቶ ተሲኣ ስምዒታታ ከይንጸባረቐት ናብ መድረኽ ኣበለትን ምስ ምዕሩግ ውቃቢኣ ኣብ ጎኒ ኤሪክ ደው በለትን። ነዚ ዝረኣዩ ህዝቢ እቲ ሓደ ዝተኸብረን ምልኩዕን እታ ካልአይቱ ምጭውትን ውቅብትን ብምንባሮም ማዕርነት ዘለዎ ዝምድና ክምስርቱ ከም ዝኽእሉ ደምደምዎ። ግምቶም ሓቂ ዝመስሎም ግን ኣይነበሩን። ኣብ ንሓድሕዶም ትሕትና ዘለዎ ገጸ ባህርዮም ዘርእይዎም ዘለዉ። ልዕሊ ኩሉ ኣቓልቦ ተዓዘብቲ ኣማ ኣብ ጎኒ ኤሪክ ብምንባራ ማዕረ ክንደይ ዕድለኛ ምዃኑ እዩ ነይሩ። ዕጉምጉም እውን ጀመሩ። እምባ ጀማሪት ኣርቲስት ክንሳስ ኣብ መድረኽ ዴባ ምስ ኤሪክ ስእሊ ክትወስድ ተሓቲታ ናይ ብሓቂ ዕድለኛ እያ። ክገርመኩም ክትርእይዋ ኢኹም። እዛ ሓንጠል ሕንጥሊተይ ኣርቲስት ጽባሕ ንግሆ ነዛ ስእሊ ኣዋዕዊዓ ተፈላጥነታ ክትዕቢ ክትፍትን እያ። ኣማ ኣይትሕፈር እባ፣ ቁሩብ ጽግዕ በሊ። ኣላይት መድረኽ ተዛረበት። ኤሪክ ኢዱ ሰዲዱ ብመንኩባ ኣሕሊፉ ናብኡ ኣጸግዓ። ብምሕር ምቅርራቦም ኣካሎም ጎኒ ንጎኒ ተላጊቡ ነበረ። ኩሎም ኣማ ከይተረፈት ብስምባደ ኣዒንቶም ካብ ቦትአን ክነጥራ ደለያ። ኤሪክ ፍሽኽ ኢሉ ጠመታን ደኒኑ ተዛረባን። "ልዕሊ እዚ ክንቀራረብ ኣይንኽእልን ኢና። እንተዘይኮይኑ ሰበይተይ ኣብ ገዛ ኣይክተሕድረንን እያ።" ኣብ ገጽ ኩሎም ተዓዘብቲ ኣግርሞት ተነበበ። ኤሪክ ሰበይቲ ኣላቶ? ገሊኦም ሕሹኽ በሉ። ናይ ብሓቂ ኣብዚ ኢንተርቴይንመንት ኢንዳስትሪ እቲ መቓብሩ ዘይርከብ ክትግምቶ ዘይትኽእል ምስጢራዊ ሰብ እዩ። ናይ ብሓቂ ነገራት ብኸመይ ኣብ ትሕቲ ቁጽጽርካ ተእትዎም ይፈልጥ እዩ። ኣማ ምስ ክምስተኣ ኣብ ገዛ ምስ ተመልሱ እንታይ ከም ትብሎ ትሓስብ ነበረት። ወላ እኮ ነቲ ኩነታት ኣብ ትሕቲ ቁጽጽሩ ኣእትዩ ጽቡቕ ይመርሖ እዩ እምበር፣ ግብረ መልሲ ስምዒታታ ግን ካብ ቁጽጽራ ወጻኢ ይኾንዋ ነበሩ። ድሕሪ ፍሽኽ ኢሎም ሓቢሮም ስእሊ ምውሳዶም ቀልጢፎም ተፈላለዩ። ኣማ ቅድሚ ብሓደ ካብ ሰራሕተኛታት ተሰንያ ናብ ቦታኣ ምምላሳ ንኤሪክ ብኢዳ ሰላም በለቶ። ኣብ መድረኽ እንታይ ከጋጥም ከም ዝጸንሐ ክዕዘብ ዝጸንሐ ዳኛ ደጊሙ ንኣማ ናይ ምርጋጽ ዝብል ሓሳቡ በቲኹ ኣቋረጾ። እዛ ሞዴል ሓንቲ ካብተን ክትላኸፈን ዘይብልካ ምዃና ደምደሞ። ወላ ናይ ተወዳደርነት ኮነ ናይ ጸብለል ምባል መንፈስ ኣይረኣየላን። እንታይ ክትገብር ኣለዋን ብኸመይ ትረኽቦን ብልክዕ ትፈልጥ ሰብ እያ። እንተ ከም በዓል ኣምበር ግን ኩሉ ብኣቋራጭ ዝደልየኦ ብምዃነን ድላየን ንኽረኽባ ድላዩ ንኸማልኣሉ ቀለልቲ እየን። ድሕሪ ናይ ስእሊ ስነ ስርዓት ኤሪክ ንኣለይቲ መድረኽ ኣመስጊኑ ናብ ዝተዳለወሉ ናይ ተዓዘብቲ ቦታ ኣበለን ነቲ ተሪፉ ዝነበረ መደብ ተኸታተሎን። ኦሆሆሆ! እምበኣር ኤሪክ ተመርዕዩ እዩ። ሚያ ምስ ውሽጣ ተዘረበትን ብኣሽካዕላል ናብ ናታን ጠመተትን። ኤሪክ ንስሙ ተጠቂሞም ስሞም ከዕብዩ ዝደልዩ ሰባት ኣዝዩ እዩ ዝጸልእ። ከም ዝመስለኒ እታ ዝፈልጣ ኣማ ከመይ ጌርካ ነዚ ኣጋጣሚ ትረብሓሉ ኣፍልጦ የብላን። ስለዚ ጽባሕ ክሕግዛ ኣለኒ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።